ሰመረ። ሰላም ሰላም ተኸታተልቲ መደባትና፣ ከመይ ኣለኹም? መደባትና ከመይ ትከታተልዎ ኣለኹም? ንዓኹም ዘዕግብ መደባት ነቕርበልኩም ክንህሉ ተስፋ እናገበርና፣ ንሎሚ ብነጋሲ ወልደማርያም ዝተደርሰት ኣብ ሓቀኛ ፍጻሜ ዝተመርኮሰት ዕጫ ዮዲት ዘርእስታ ዛንታ ሒዝናልኩም ቀሪብና ኣሎና። ከም ወትሩ ሼር፣ ላይክ፣ ኮመንት፣ ሳብስክራይብ ብምግባር ክትከታተሉና፣ ከምኡ እውን መደብና ብናትኩም ምትብባዕን ደገፍን እያ ትዓቢ እሞ፣ ሃይፕ ብምግባር ነጥቢ እናሃብኩምና ክትከዱ ብትሕትና ንሓትት። ንሕጂ እምበኣር ቀዳማይ ክፋል ዛንታ ዕጫ ዮዲት ናባኹም ክነብላ ኢና። ሰናይ ምክትታል። ክራማት ወርሒ ሓምለ ከባቢ ሰዓት 9 ቅድሚ ቀትሪ። ግዜ ረፊዱ ክንሱ፣ ጩራታት ጸሓይ ግና ገና ክቕልቀልዎ ኣይተራእዮን። ብዝነበረ ግመ ተኸዊሎም ስዩም ዝበሉ ክመስሉ፣ ሓይሎም ጸንቂቖም ጩራታቶም ናብ መሬት ከየብጽሑ ኣብ ህዋ ጥራይ ንግስነቶም ኣዊጆም ነበሩ። ኣብቲ ህሞት ብኹሉ መኣዝናት ዝነፍስ ዝነበረ ንፋስ ክራማት ብኣውልን ዘብዕን ተማእኪሉ ንምብራቕ ጸሓይ ኣላሽ ብምባል እዋናዊ ንግስነቱ ፈጠረ። ንምድረ ሰማይ ከዲኑ የጉስዕ ብዝነበረ ዛሕሉ ኣብ ነፍሲ ወከፍ ፍጡር ሓደ ተምሳጥ ኣንጊዱ ነበረ። ሸቃጦ ሰዊት ክራማት ዝኾነ በለስ እውን እንተኾኑ፣ ንዝነበረ ኩነታት ኣየር ተጻዊሮም ንኹሉ ተኣንጋዲ ኣብ ምእንጋድ ነበሩ። ምስ ብዝሒ ተኣንጋዲ ኣብ ንጡፍ ስራሕ እኳ እንተነበሩ፣ ናይ ምስልካይ ኮነ ድኻም ምልክት ግና ኣይረኣዮምን። ጸርግያታት ጎደናታት ኣስመራ እውን ብዝሓደረ ኣውሊ ዝጠለሉ ክመስሉ፣ ካልእ ምስሊ ሒዞም ንጡፍ ንጥፈታቶም ኣብ ምክያድ ነበሩ። ምስ ብዝሒ ምንቅስቓስ ተሽከርከርትን ኣእጋርን ተሳንዮም ድማ ኣብ ርእሲ ግርማኦም ጽባቐ ወሲኾም ካልእ መልክዕ ፈጢሮም ይረኣዩ። ኣብቲ ግዜ ኣነ ነቲ ብህጹጽ ክዛዘም ከም ዘለዎ ዝተነግረኒ ስርሐይ ንኸጻፍፍ ብምባል ኣብ ዝተዋህበኒ ግዝያዊ ቤት ጽሕፈት ኣብ ንጡፍ ስርሐይ ተጸሚደ ነበርኩ። በቲ ዝተነግረኒ ናብ ምሕጽንታ ዝቐረበ ሓበሬታ መሰረት፣ ክሳብ ፋዱስ ግድን ክውድኦ ስለ ዝነበረኒ ድማ፣ ኣብ ሰዓተይ ጽፉፍ ስራሕ ንምቕራብ ኣብ ምጽፋፍን ምዝዛምን መጽናዕታዊ ጽሑፈይ እየ ነይረ። ኣብ ከምዚ ዝበለ ህሞት ኣብ ዝነበርኩሉ ግዜ፣ ቴሌፎነይ ክትድወል ኣቕለብኩላ። እታ ደወል ናይ ሓንቲ ሳምራዊት ዝተባህለት ናይ ቀረባ መሳርሕተይ ነበረት። ኣብቲ ግዜ ክልቴና ኣብ ንጡፍን ግድን ድማ ክዛዘም ዝነበሮ ስራሕ ስለ ዝነበርና፣ ሃንደበት ኣብ መንጎ ስራሕ ኣትያ ትድውል ምንባራ ከይገረመኒ ኣይተረፈን። ምኽንያት ምድዋላ ክፈልጥ ህርፋን ነይሩኒ እዩ። ግና ዝነበረኒ ጽዑቕ ስራሕ ዘፍቅድ ኣይነበረን። ግደ ሓቂ ክቕበላ ድላይ እኳ እንተነበረኒ፣ ኣብ ስርሐይ ዘየድሊ ምዝንባዕ ከይፈጥረለይ ስለ ዝሰጋእኩ ግና፣ ኣድህቦ ከም ዘይትሰርቀኒ ገይረ ድምጻ ኣጥፋእክዋ። ስርሐይ ድማ ቀጸልኩ። ግና ንትጽቢተይ ካልእ መልክዕ ዘትሕዝ ኩነት ይፍጠር ነበረ። እታ ንኸይትርብሸኒ ድምጻ ዘጥፋእክዋ ቴሌፎነይ ግዜ ከይወሰደት ንኻልኣይ ግዜ ክትድወል ረኣኽዋ። ከም ዝቐደመ ኣገዳስነታ ስለ ዘይተራእየኒ፣ ጉዳይ ስርሐይ ንምቕጻል ከይደንጎኹ ደጊመ ኣጥፋእክዋ። ከይደንጎኹ ግን ገለ ነገር ከም ዝጎደለኒ ነብሰይ ስኽፍክፍ ክብለኒ ጀመረ። ከይደንጎየ ኸኣ ካልእ ስምዒት ፈጢሩ ክብድብድ በለኒ። ግና ነቲ ሃንደበት ዝወረረኒ ጋሻ ስምዒት ክቋጻጸሮ ስለ ዝነበረኒ፣ ከይተረበሽኩ ሃዲኤ ክቕጽል ከም ዝሓይሽ ተረዲኤ፣ ናብ ጉዳየይ ክምለስ ወዳእክዎ። ግና ኣይከም ሓሳበይን። ንዘበገስክዎ ሓሳብ ዝቖጺ ጻውዒት ቴሌፎን ኣብ ኣሰረይ ነበረ። እታ ሞባይል ናይታ ዘይተቐበልክዋ ብግብረይ ዝተቖጥዐት ክትመስል፣ ኣብ ዘየቋርጽ ጻውዒት ተጸሚዳ ናብ ዘየድሊ ህልኽ ኣትያ ንሳልሳይ ግዜ ደወለት። ሽዑ እየ ድማ ሳምራዊት ብኣገዳሲ ጉዳይ ትድውል ከይትህሉ ክጥርጥር ዝጀመርኩ። ግና ሳምራዊት ምስ ዝነበራ ዘይጓዳእ ዋዒ ኮነ ኢላ ትጻወተለይ ከይትህሉ ሰጊኤ ነበርኩ። እዚ ካብ ክቕበሎ ክነጽጎ ዝቐለኒ ዝነበረ ስምዒት ግና ኣብ ነብሰይ መዕቆቢ ቦታ ዝሰኣነ ክመስል ምሳይ ብዙሕ ክጸንሕ ኣይከኣለን። ሰላም ከም ዘይህበኒ ስለ ዝተረድኣኒ ኸኣ፣ ንግዚኡ ስርሐይ ኣቋሪጸ፣ ትብለኒ ንምስማዕ ክቕበላ ወሰንኩ። ሄሎ ድማ በልኩ፣ ግዜ ከይወሰድኩ ህድእ ኢለ። እናፈለጠት ኣብ መንጎ ስርሐይ ስለ ዝኣተወትኒ ንኽሕብራ እየ ከምኡ ገይረ። ድሕሪ ምቕባል ዝህሉ፣ ድሒራ ብተምጽኦም ሕቶታት ዝምእከል ምንባሩ ከረድኣ ዝገበርክዎ እዩ። ሄሎ፣ ከመይ? ድምጺ ሳምራዊት ተቐበለኒ። ኣሕጺራ ሰላምታ ክትልግስ ተሰምዐት። ንሳ እውን ካብቲ ናተይ ዘይፍለ ሓሳብ ዘለዋ ክትመስል፣ ሓጺር ናይ ሰላምታ ቃላት ተጠቂማ ኩነታተይ ጠየቐት። መርሓባ ሳምራዊት፣ ከመይ? ህድእ ኢለ ሰላምታይ ለገስኩ። ሳምራዊት ብሜላ ትተሓዝ ሰብ እያ። ህድእ ኢልካ ከተማእዝና እንተዘይፈቲንካ፣ ዋዒኣ ተጠቂማ ጉዳያት ከተጋፍሕን ዕንክሊል ከተብለካን እያ ትረአ። ዘይጓዳእ ባህሪ እኳ እንተለዋ፣ ናብ ዘይተደለየ መደብ ስለ ትመርሓካ ግና፣ ምስኣ ኣብ ትራኸበሉ ግዜ ከይፈተኻ ህድእ ክትብልን ክትጥንቀቕን ኢኻ ትግደድ። ቤላ፣ በየን በየን ደኣ? ኩነታተይ ዘገደሳ ክትመስል ኣብ ስራሕ ምህላወይ እናፈለጠት፣ ኩነታተይ ንምፍላጥ ክትሓትት ሰማዕክዋ። ንምንታይ ዕላማ ከምኡ ትገብር ምህላዋ እንዶ ኣይነበረንን። እንተ ንሳ ግና እኹል ምኽንያት ከም ዝህልዋ ምድዋላ ሓደ ኣብነት እዩ ነይሩ። ኣብቲ ግዜ ሃዲኤ ትብሎ ክሰምዓ ድማ ግዴታ ነበረኒ። እዋእ! ስለ ዝገረመኒ ቅድሚ ምምላሰይ ናይ ምግራም ስምዒት ኣንጸባረቕኩ። ብዕላማ ከምኡ ትገብር ምንባራ እናተረድኣኒ መጸ። ግና ቅድሚ ምውሳነይ ትብሎ ንምስማዕ ኣእዛነይ ክጸሉ ነይሩኒ። ሳምራዊት፣ ትጻወቲ ኢኺ ዘለኺ ሓቀይ? ኣብዚ ሰዓት እዚ ኣበይ ከም ዘለኹ እናፈለጥኪ ትሓትኒ ዘለኺ? ብሕቶኣ ስለ ዝተገረምኩ ስምዒተይ ክልወጥ ተፈለጠኒ። እቲ ዝፈልጦ ግብራ ድማ እናገረመኒ፣ እናስደመመንን እናሓደሰንን ይኸይድ ነበረ። ግና ምኽንያት ዘይብላ ከምኡ ክትብል ከም ዘይትኽእልሲ ግምት ነይሩኒ እዩ። ስለዚ ምኽንያታ ንምፍላጥ ክውከሳ ነይሩኒ። ሳምራዊት፣ ሓቂ እስከ ንገርኒ። ኣብዚ እዋን ኣበይ ከም ዘለኹ ኣይትፈልጥን ኢኺ ማለት ድዩ? ትህበኒ መልሲ ዝያዳ ኣገዲሱኒ ነበረ። ምኽንያቱ ንዝቐደመ ግምተይ ዝምልስ ስለ ዝነበረ። እንድዒ፣ ኣይፈለጥኩን። ከይተረበሸት ነጻ ኮይና መለሰትለይ። ሳምራዊት ንዝኾነ ነገር ኣፍኲሳ ናይ ምርኣይ ልምዲ ዘለዋ ጓል እያ። ኣፋ መሊኣ ነገራት ኣብ ምብጋሶም ክትጭነቐሎም ከም ዘይትደሊ እያ ትዛረበሎም። ከምኡ ስለ ዝኾነት ድማ እያ ናታ እምበር ናይ ሰብ ኩነታት ብዙሕ ዘይግድሳ። ካልእ ፍልይ ዝበለ ባህሪ ግን ነይርዋ እዩ። ንሱ ድማ ኣብ ስራሕ ዝነበረ ኣረኣእያን ኣተሓሕዛን ዘይከም ካልእ ንጥፍትን ስልጥትን ነበረት። እምባእ፣ ሳምራዊት ንሱ እዩ መልስኺ? ኣብ ጽቡቕ ኩነት ኣእምሮ ከም ዘይጸናሕኩ ብመልሳ ተደፊኤ ከይደንጎኹ ሕርቕ በልኩ። ሳምራዊት ከም ኣመላ ኣብ ነገራት ዘለዋ ፈኲስ ኣረኣእያ እያ ትነግረኒ ነይራ። እወ፣ በለትኒ ከም ኣመላ ከይተገደሰት ናጻ ኮይና። ስማዕ እንዶ፣ ናይ መዓስ ዘጥረኻዮ ጠባይ እዩ እዚ? ክትፈልጥ እቲ ኣመና ምኹራዕካ እንድዩ ገሪሙኒ ጸኒሑ። እሞ ኸኣ ክልተ ግዜ ደዊለልካ ከብቅዕሲ ሸለል ክትእዝዘለይ ኣይተጸበኹን። እዚ እዩ ድማ ኣሕሪቑኒ ዘሎ ክትፈልጥ። ሽዑ እውን ከይተገደሰት ኣብ ምምላስ ነበረት። ሕርቃነይ ኣይንታየን እዩ ነይሩ። ኣብቲ ህሞት ዝህልወኒ ስምዒት ዝኾነ ኣንፈት ይሃልዎ፣ ንዓኣ ንጠባያ ዝቕይር ኩነት ኣይነበረን። እዋ፣ መሊስኪ ኸኣሲ ኮሪዕካ ትብልኒ ኣለኺ? ሳምራዊት፣ ከመይ ድዩ ኮይኑ? ዝፈልጦ ባህርያታ ከም ዘይፈልጦ እናሓደሰኒ ይኸይድ ነበረ። ዘይተገዳስነታ መወዳእትኡ ናበይ ከም ዘብጽሓ ይርድኣኒ ኣይነበረን። ግና የጸብቐላ ካብ ምባል ወጻኢ ካልእ ክብሎ ዝኽእል ቃላት ኣይነበረንን። ሳምራዊት፣ ሓንሳብ እሞ ሃዲእኪ ስምዕኒ። ሕጂ ኣነ ኣበይ ከም ዘለኹ ትፈልጢ ዶ? ዕትብ ኢለ ተወከስክዋ። ድሒራ ንትህበኒ መልሲ ተሃንጥያ ምጽባይ ነበርኩ። ኣይኣምንን እየ። ኣብ ምግራም ነበረት። ክትግረም ዝደረኻ ስምዒት ግና ኣይፈለጥክዎን። ስማዕ እንዶ፣ እቲ ጸብጻብ ክሳብ ሕጂ ኣይወዳእካን ዲኻ? ሕቶይ ድሒሩ ስለ ዝተረድኣ ሰኸኽ ክትብል ሰማዕክዋ። ኣነ ብፍጹም ኣይኣመንኩኻን። ሪሊ ዲኻ ዘይወዳእካዮ? ተመሲጣ ኣብ ምሕታት ነበረት። ምስቲ ንሳ ኣቐዲማ ዝወዳእቶ ዝወሓደ ስርሓታ ኣወዳዲራያ ትዛረብ ነይራ። ከምኡ ስለ ዝነበረ ድማ ጌጋ ኣይነበራን። ስለዚ ክሕዘላ ከም ዘይብለይ ድሒሩ ተረድኣኒ። መጠናዊ እፎይታ ድማ ተሰማዓኒ። ሕጂ ደኣ ቀሪበ ድማ በልክዋ፣ ካብ ዝነበረኒ ሕርቃን ህድእ ኢለ። እቲ ዝነበረ ኩነት ንኽሕዘላ ዝደፋፍእ ኣይነበረን። ኩሉ ኣዘራርባኣ ኣነ ክሰምዖ ዝደሊ ፍረ ነገር ከም ዘለዎ እናተረድኣኒ ይኸይድ ነበረ። ኣለኻ ዶ ምሳይ? ናብ ሓውሲ ትእዛዝ ሰጊራ ሓተተትኒ። ኣለኹ። እንታይ ኢኺ ክትብሊ ደሊኺ? ተዛረቢ እንዶ። ትብለኒ ንምስማዕ ኣእዛነይ ጸለኹ። ኣብቲ ግዜ ብዘይ ዝኾነ ምኽንያት ክትድውል ከም ዘይትኽእል ተረዲኡኒ ነበረ። ሎሚ ናይ ምሸት ኣብቲ ከባቢ ሰዓት 4 ኣቢሉ እንታይ ይህልወካ ኸውን? ቅድሚ ናብ ጉዳያ ምእታዋ ኩነታተይ ጠየቐት። ቅድሚ ዝኾነ ነገር ምውሳና ዝህልወኒ ጉዳያት ክትሰምዕ ዝደለየት እያ ትመስል። ሳምራዊት፣ ደሓን ዲኺ? እንታይ ዲኺ ኾንኪ? ብሕቶኣ ስለ ዝተገረምኩ ኩነታታ ከጣለል ይፍትን ነበርኩ። ዓቢ ሰብ፣ ብኣገዳሲ ጉዳይ እየ ደልየካ። በጃኻ እንዶ ንገረኒ፣ ናይ ምሸት እንታይ ኣለካ? ደጊማ ትምሕጸነኒ ነበረት። ጉዳያ ቅድሚ ምንጋራ ንኽትዛረብ ዕድል ክህባ ዘይምኽኣለይ ደስ ዘየብል ስምዒት ንኸተእንግድ ዝድርኽ እዩ ነይሩ። ኮይኑ ድማ ክትምሕጸን ሰማዕክዋ። ናይ ዕረፍቲ ግዜ እዩ። ናጻ እየ። ዋላ ሓንቲ የብለይን። በልክዋ፣ ድሒራ እንታይ ክትብል ከም እትኽእል ክግምት እናፈተንኩ። ንኽትነግረኒ ዝቐላለዋ ዝነበረ ጉዳይ እንታይ ምዃኑ ከይፈለጥኩ ከለኹ፣ ኣብ ናይ ግምት ሓሳባት የንሳፍፍ ነበርኩ። ግና ስርሐይ ገዲፈ ክሰምዓ ተገዲደ ስለ ዝነበርኩ፣ ሓሳባታ ንኸተፍስስ ዕድል ክህባ ነይሩኒ። ጽቡቕ እምበር፣ ከም ዝተሓጎሰት ቃላታ ይነግሩ ነበሩ። በል ሓዘኒ፣ ኣገዳሲ ጉዳይ ስለ ዘሎ ግድን ክንራኸብ ኢና። ትእዛዛ ቀጸለት። ይጥዕመኒ ድዩ ኣይጥዕመንን ከየረጋገጸት፣ ሓውሲ ሓይሊ ዘለዎ ትእዛዝ ሓዊሳ ግድን ክትረኽበኒ ከም ትደሊ ነገረትኒ። ናይ ደሓን? ኣዒንተይ ኣጨምቲለ ሕቶይ ቀጸልኩ። እንታይ ክትብለኒ ከም ዝደለየት ኣመት እኳ እንተዘይነበረኒ፣ ምስ ስርሐይ ዝተሓሓዝ ክኸውን ከም ዝኽእል ግና ሃሳስ ግምት ነይሩኒ እዩ። ደሓንሲ ደሓን እዩ። ንዝሰፍሐ ርክብ ግና ነታ ግዳይ ምስ ተማላእክዋ ባዕላ ከተውክኣልካ እያ። በለትኒ ቀልቢ ብዝጥምዝዝ ስምዒት። ሓሳባ ግን ቁሩብ ኣመት ነይርዎ እዩ። ምሉእ ግን ኣይነበረን። ግዳይ? ብውሽጠይ ደገምክዋ። ናይ ምንታይ ግዳይ ክትብልኒ ዘለኺ? ሳምራዊት፣ ዘይትነግርኒ እንታይ ድያ ኮይና? ስርሐይ ስለ ዘረስዓትኒ ናብቲ ዘበገሰቶ ጉዳይ ሰጊረ ንኽትነግረኒ ደፋፋእክዋ። ብተዘዋዋሪ መንገዲ ምስ ስርሐይ ዝተሓሓዝ ምዃኑ ትነግረኒ ብምንባራ፣ ቅድሚ ዝኾነ ነገር ምውሳኻ ንዝቐደመ ከተነጽረለይ ደለኹ። ኣይትተሃወኽ እባ መዓረይ፣ ምስ ተራኸብና ዘይኮነልና። ባዕላ ኣብ ዘበገሰቶ ጉዳይ ንኸይህወኽ ክትምሕጸነኒ ሰማዕክዋ። ኣበይ ዶ ክኸደካ እዩ? ናብ ዝኸደካ የብሉን ዓቢ ሰብ። በለትኒ ህድእ ኢላ ከይተሃወኸት። ስምዓኒ፣ ሕጂ ስራሕካ እሞ ጻፍፍ፣ ናይ ምሸት ግና ኣብቲ 4:30 ንራኸብ። ቦታ ናባኻ። ሓራይ በሊ፣ ዝበልክዮ ይኹን። ኣብ ዝበልክኒ ሰዓት ኣብ እምባስ ወይራ ንራኸብ። በልክዋ፣ ጉዳይና መደምደምታ ክገብረሉ ስለ ዝደለኹ። ቀልጢፋ ኣብ ዝበለትኒ እንተዘይተሰማሚዐ ከም ዘይትገድፈኒ ተረዲኤ ነበርኩ። ግደ ሓቂ ግና ናይ ውሽጠይ ከይነገርኩ ክገድፋስ ኣይደለኹን። ሳምራዊት፣ ጽንሒ እሞ ኣይትዕጸውያ። ካልእ ዝጻፈፍ ስራሕ ስለ ዘለኒ ሓደራ ከይትድንጉይኒ። ድሕሪ ምሕሳበይ ኣብ ቆጸራ ተሰማማዕኩ። ካብ ዘበገሰቶ ጉዳይ ተኣልየ ስርሐይ ከጻፍፍ እንተኾይነ ግድን ክገብሮ ዝነበረኒ እየ ገይረ። እዋእ፣ እንታይ ማለትካ ደኣሉ? ብመልሰይ ስለ ዝተገረመት ከም ቁጥዕ ክትብል ሰማዕክዋ። ከምኡ ዘበላ ምኽንያት ግና ክግምት ዝኽእል ኣይነበርኩን። ካብ መልሳ ተበጊሰ እንታይ ክገብር ከም ዘለኒ እውን ኣይሓሰብኩሉን። ግና ተስዕበለይ መልሲ ኣገዳስነቱ ስለ ዝተራእየኒ ሃዲኤ ትብሎ ክሰምዕ ነይሩኒ። ኢዳ፣ መልሰይ ኣይተበራሃክን? ብመልሰይ ከም ዘይዓገበት ስለ ዝተረዳእኩ፣ ትምልሰለይ ክሰምዕ እሞ እንታይ ከም ዝውስን ንምጥላል ዝሕግዙኒ ሓሳባት ክወልድ ኣብ ትጽቢት ነበርኩ። ዓቢ ሰብ፣ ከመይ ገይሩ ክብርሃኒ? ኣገዳሲ ጉዳይ እናበልኩኻስ ስራሕ ኣለኒ ትብለኒ? ዋእ፣ ሓውሲ ሕርቕ በለት። ቀልጢፈ ኣብ ዝበለትኒ ዘይምስምማዕ እዩ ከምኡ ንኽትብል ደሪኽዋ። ሕጂ ስራሕካ ግበር፣ ኣይድንጉየካን እየ፣ ቻው ጥራይ። ከምቲ ወትሩ ትገብሮ ከይተሰናበትክዋ ኣብ እዝነይ ዓጸወትኒ። ዋእ፣ ዓጽያትኒ ድያታ? ግብራ እናፈለጥክዎ ምስ ነብሰይ ተዛረብኩ። ግና ዝበዝሐ ክፋሉ ተረዳዲእና ዝወዳእናዮ ስለ ዝነበረ ብዙሕ ኣይተገደስኩሉን። ናይ ደሓን ይግበሮ ድማ በልኩ ብልበይ። ብመሰረት ቆጸራና ንሰዓት 4:15 ጎደል ቅድሚ ቆጸራይ ኣብ ዝተቋጸርናሉ ቦታ በጺሐ ነበርኩ። ከምኡ ንኽገብር ዘገደደኒ ምኽንያት ነይሩኒ እዩ። በቲ ሓደ ኣብ ግዜ ዘለኒ ዕቱብነት ንምርኣይ ክኸውን እንከሎ፣ በቲ ካልእ ሸነኹ ኸኣ ጉዳያ ሰሚዐ ቀልጢፈ ናብ ካልእ ጉዳየይ ግምጥል ክብል ካብ ምድላይ ዝብገስ ድልውነት ሒዘ ኣብ ምጽባያ ነበርኩ። ኣብቲ ህሞት እምባሶይራ ሆቴል ከምቲ ወትሩ ብዓማዊሉ ኣዕለቕሊቑ ዘይኮነ፣ ቀትሪ እዋን ስራሕ ምስ ምንባሩ ግዲ ኮይኑ፣ ብውሑዳት ተኣንገድቲ ተዓብሊሉ እዩ ጸኒሑኒ። እቶም ብኣጻብዕ ዝቑጸሩ ዝነበሩ ዓማዊል ኣብ ርእሲ ምውሓዶም፣ ዕላሎም እውን እንተኾነ ህድኣት ዝዓሰሎ ምንባሩ፣ ህዱእ ምንቅስቓስ ናይ ከናፍሮምን ገለ ክፋል ናይ ኣካላቶምን ይነግረሎም ነበረ። ምስቲ ዝነበረ ዋሕዲ ዓማዊል መቋጽርተይ ከለሊ ስለ ዝነበረኒ ድማ፣ ከም ዝፈልጣ ኣዒንተይ ንየማነ ጸጋም ኣዘርክወን። ኣብቲ ግዜ ነታ ቆጸራ ዝሓዘትለይ መሳርሕተይ ሳምራዊት ረሲዐ፣ ነታ ሳምራዊት ባዕላ ግዳይ ዝበለታ፣ ግን ከኣ ሽዑ ንኽላለያ ዝዳሎ ዝነበርኩ ጓል ንኸለሊ ኣብ ምምዕዳው ነበርኩ። ግና ብልክዕ ይፈልጣ ስለ ዘይነበርኩ፣ እዚኣ እያ ትኸውን ኢለ ክድምድም ኣይከኣልኩን። ኣብ ከምዚ ህሞት እንከለኹ ግና ንትጽቢተይ ዝምልስ ኣንደበት ደኣ ብቕድመይ ጎነፈኒ። ሳምራዊት ብቕድመይ ኣብ ዝነበረ ወንበር ኮፍ ኢላ ብኣእዳዋ ምልክት ክትገብረለይ ብምርኣየይ ንትጽቢተይ ከህድእ ከኣልኩ። ከይደንጎኹ ኸኣ ናብአን ሰጎምኩ። ይቕሬታ፣ ደንጒየኪ እንዶ? ቅድሚ ናይ ቆጸራ ግዜ መጺአ ከብቅዕ ካብ ስክፍታ ከየግለልኩ ሓተትክወን። እታ ሾልቂ ሳምራዊት እንታይ ክትብል ከም እትኽእል ንምፍላጥ እየ ከምኡ ገይረ። ግደ ሓቂ ኣብ ነገራት ዘለዋ ኣተዓባቢኻ ናይ ምርኣይ ልምዳ ኣብቲ ግዜ እንታይ ከም ዝመስል ክሰምዕ ድላይ ነይሩኒ እዩ። ዝኸበርኩምን ዝኸበርክንን ተኸታተልትና፣ ቀዳማይ ክፋል ዛንታ ዕጫ ዮዲት ኣብዚ ትዛዘም። ኣብ ዝቕጽል ካልኣይ ክፋል ሒዝናልኩም ክንቀርብ ኢና። ከም ወትሩ ሼር፣ ላይክ፣ ኮመንት፣ ሳብስክራይብ ብምግባር ክትከታተሉና፣ ሃይፕ እናገበርኩም እውን ነጥቢ እናሃብኩምና ክትከዱ ብትሕትና ንሓትት። ኣብ ቀጻሊ ክሳብ ንራኸብ፣ ሰላም።